ኣብ ነፍሲ ወከፍ ቤት ናይ ውልቀ ሰባት ካብዞም ኣብዚ ከባቢ እንሪኦም ዘለና ዘይብሉ ዳርጋ የለን ገለ ንንጥፈታትና ንዓወትና ዝገልጹ ካብ ጠዋሉ እኒ ዝተዳለዉ ጥቕስታት ዕንቁታት ውፅኢት ላኻ ዝኾኑ ነገራት ካብ ቆርበት ዝተዳለዉ ስእልታት ኮታስ ካብ ዝኹሉ ነገር ኣብ ቤትና ይብዛሕ ይውሓድ ንውንነይና እዞም ፍርያት ሃገርና ዝኾነ ነገራት ካብ ሃገርና ሓሊፎም ኣብ ባዕዲ ሃገራት ንመንነትና ዘላለዩ ካብ ኮኑ መሰረቶም ኣበዩ ኣብ ቤትና ካወነናዮም ከ ብኸመይን ኣበይን ተዳልዮም ዝብል ሕቶ ቅድል ክብለና ንቡር እዩ ዝቦታም ኩላትና ምፈልጣ ዕዳጋ ለኻ እዩ ዝበሃል ብልምዲ ዕዳጋ ለኻ ዝበሃል ኣብዚ ግዜ እዚ ኮኸብ ሜዳ ኤርትራ ተባሂሉ ይፅዋዕ ሜዳ ኤርትራ ብናይ መንግስቲ ትካላት መንግስታዊ ትካላት ማሕደር ዞባ ማእከል ወላ እንታይ ይበሃል ብቻ ካሳስ ብኸመይ ምፈልጦ ማለት እዩ ሃገርና ኤርትራ ካብ ጥንቲ ዘመናት ሒዛ ኣብ ከም በዓል ዕንቂ ስነ ሓርማዝ ወርቂ ዝኣመሰሉ ክቡራት ነገራት ምስ ዝተፈላለዩ ስልጣናት ትረኸብ ምንባራ መዛግብቲ ታሪኽ ይነግረና ምስ ምምፃእ ባዕዳውያን ገዛእቲ ግና እቲ ዝነበረ ምዕባለታት ከም ሽንቲ ገመል ንድሕሪት ክምለስ ግዜ ኣይወሰደን ንረብሓ ባዕዳውያን እምበር ንኤርትራውያን ዝጠቅሙን ኣይነበራን ቱርኪ ኢሉ ምስ ጀመረ ግብፂ ጣልያን እንግሊዝ ኢትዮጵያ ተወራርዮም استنفاس زيهب انوات قابل على إيرترا كم زجبرو كلاتنا انفلت حكيهم إيرترا هاجرنا كاب جزات منجستي إثيوبيا عبشان تشعت تميتن تسعان حدن حراوتها نتزاتوا كبيت سلولون مغنطات بوزح مدبات تتحيزو عم تكبارو زدم كبلت انحيوم نزبالت اسم هاجرنا اب عالم افليتنا اب توريزم يكون اب كالمدات ام برتاع كنسرح ناي نفس وقفنا حلفناتيو نابزي اب كتم اسمرا زركب باستفرالي عداقاتات مزون صنعان زعمرة نشتي دسيت كنبلكم دسيت منسياتن دسيت إلى طاباتن عداقا لخا بزي كبابي مستقعاز كاب نقوهات حيزو كابن نابن عقشقش دبل هزبي إخات عزاب انتا يزقبر نمنتايكا كابن نابن يبلالو زاوير مسكن صبا زين يكون فيك مرعى انتمكت هزي يقلقل أزيم بعد ما نصرف بعد ما نصرف لا لا خاب قاش مت زخا خاب دقة مت فتلي نيريته ببحور ببزدولي حبري جينا نسرحله زي خام هم بيع أبع سلين مرعات أبزخنا قاطع محماوتي يتكمله زخنا سب عندنا يتكمله بحق إيدك سبات بتبعلاتنا أن كايدو سرحينا نابرانا صدرانا أن علي درار إلتنا أن مررن أبز كبابي زي لنقر يلن قطاس كله نهاجرنا زلالي زخونة حستوطات قربيو الزوم أبعدا قالاخا زلو سرحات استفلالي نقرات زياتهم كينو محبراوي أغلقلوت زهونا تغمي كم من ملاقعي قد بركت تبقى مفتار زي النعا أبركتو يزلوهم نزمناوي بمعبل أقباب قدن بلحتن نبهلاو نبرت مسلم دنان بحلنان زسانا وحقزا نعيني دنك نقار كترئي نأبركتوم دما كتردن أطغل كم تقدم مستقلته أمناي تنتي أدوليس استفلاليو عطاريقون إذا تبواوي فريات ناب استفلالي حقرات كم سدد إلا أخو كم زنبرو تتغيسلو سلازي إذا أكاد نتوب زخون سرحات كاب قداموت أبوتاتنان أب حقوتاتنان استورسه زبطر بهلاو سرحاتيوم إذا السرحات مبزحتو جزي بدك نسيوك سرحيت أنيحو ننابرأنن جزانن ما معرجي كابو حالف دما من شاء تاويك خون يسرحون يران
ኣብዚ እዋን እዚ ግን ካብ ደቂ ኣንስትዮ ሓሊፉ ካብኡ ብዘይፍለ ደቂ ተባዕትዮ ኣብዚ ስራሕ ኢዶም ወስ ካብ ምባል እውን ኣይተቆጠቡን ስለዚ ብሕፅር ዝበለ ኣብ ሰዓት እዚ ዕድመ ይኹን ጾታ ዘይውስኖ ስራሕ ኮይኑ ዘሎ መጀመርያ ተውህቦ ነይርኒ ላስ ኣብዚ ምሳእተው ኸ ትምህርቲ ክወስኸሉ ከም ዘለኒ ናብ ሰይታሽን ቢላ ቁርብ ትምህርቲ ወሲደሉ ነይራ ኣብ ሳትረብ ቁርብ ትምህርቲ ወሲደ ነይራ እጂ ኣብዚ ብሓደ መዓልቲ ኩሉ ዘርዚርካ ክወዳእ ኣይክእልን እንዲ ገለ ሳምፕል ከምፀልኪ ዝያዳ ሕጂ ፀቂጥና ንሰርሐሉ ዘለና ዝትሪኦ ዘለኺ ጥልፊ ኮይኑ ኩላትና ከምትፈልጦ ባህላዊ ክዳን ናይ ሃገርና እዩ እጂ ኸ ንሕና ኸ ከመይ ጌርካ ኣቡን ኣማዕሪግና ነቕርባኻ በዚ ትሪኦ ዘለኹ መገዲ ጌርና ንሰርሐ ኣለና ማለት እዩ ማች ክገብር ምስ ክዳን ይኹን ማች ክገብር ማለት እዩ እጂ መጀመርያ ፍንጃል ወላ ብዚ ስራሓት ናይ ዓድና ኣሎ ኩሉ ፍርያት ሃገርና እዩ እንደማይ ነገር ገሊኻ ኣብ ደገ ድመፅእ እውን ኣሎ ሽዑ ንሕና ብዚ ዝተፈላለየ መገዲ ከምዚ ትሪኦ ዘለኹ ጌርና ኢልና ወቂብና ነቕርቦ ማለት እዩ እዚኣ ትሪኦ ኣለኺ ካብ ኣውሊዕ ተሰሪሑ እዚ ኣውሊዕ ዕንጨይቲ መጀመርያ ከምዚ ኮይኑ ይመፀና ኣውሊዕ ካብ ዝተፈላለዩ ዓድታት ናይ ህድሞ ገለ ዝነበረ ፍራስ ገለ ሰሪሖም የምፅኦምሽ እንዘን ንሕና ከምዚ ጌርና ኣለኺና ተድባል ነቕርቦ ማለት እዩ ክንደይ መዓልታት ተወስዶ እዩ ጃም ስራሕ ንሓኒ ከምዚ ትሪኦ ዘሎ ቁርብ ስራሕ ዓቕሊ ዝሓትት እዩ እምበር ኣብ ዝሓለፈ እዋናት ኣብ ገጠራት ሃገርና መርዓት ዓዲ ቅድሚ መርዓን ድሕሪ መርዓን ንብረት ገዛን መውፅኢ ሓዳራን ዝኾና ብኢዳያ ተዳሉ ዝነበረት እዞም ንብረት እዚኦም ድማ ኣብ ሓዳራ እቶም ብብዝሒ እትግልገለሎም ኮይኖም ኣብ ጥቕሚ ይውዕሉ ከምዚ ዝኣመሰለ ውሕልናስ እዘን ኣዴታትና ከመይ ነይረን ዘይብል ኣይኮነን ብጥበብን ተገዳስነትን ስለ ዝስራሕ ኣብ ድልዳልዩ መፂኻ እውን ኣተማማን እዩ ከመይ ሓደ ንብረት ኣብ መልክዑ ጥራይ ዘይኮነ ማዕረ ማዕሪ እውን ኣብ ድልዳልዩ ዝተመስከረሉ ክኸውን ይግብኦ እዚ ኸ ብቆርበት ስራሕ ኣዲም ይበሃል ከም ናይ ቀደም ዚኦም መነኮሳ ሰርሖ ዝነበሩ እዩ መስቀሊ ኣሁን ሰራዚ ላላ ሰሪሖም የምፅልና እዚ ኸ ዝባዕልና ንላጉቦ ቡብ ናይ ባሕሪ እዩ ዕንቁ ሰኺዕና ናይ ክሳድ ናይ እዝኒ ኮምፕሊት ንጥቀመሉ ያ ኮምፕሊት ነው ትምነና ለክን ምስ ምንጻፋ ምስ ፋርኔላ ምስ ሸሓኒ መሽረፈት ኩሉ ሴት ማለት ወላ زون فريات هاجرنا نحن بزينا لك هم زتري زلا هاجرنا موك أبيتنا هنا سرح رهون مالتي إذن ولا ما كرر كتير فينا نشلوه فوز دول ولا عارف من تلك حزمة حراي تراكم ليلة هم ساعات ومرز اوكي تصبغ لك تامي